ንባብ መጽሐፍ ቅዱስ ካልዓይ ቁነና ብሉይ ኪዳን። ጥበብ ኢያስወድ ሲራክ መእተዊ። ጥበብ ኢያስወድ ሲራክ ኮሆሌት ተባሂሉ ንጽዋዕ እዩ። ኢየሱስ ተባህለ ሰብ ብቋንቋ ዕብራይስጥ ዝጸሓፎ መጽሓፍ እዩ። ዳሕራይ ካብ ብወዱ ወዱ ናብ ግሪክ ተተርጎመ። እዚ መጽሓፍ እዚ ቅድሚ ልደተ ክርስቶስ ብ180 ዓመተ ዓለም ኣቢሉ ከም ዝተጻሕፈ ሊቃውንቲ ይምህሩ። እዚ መጽሓፍ እዚ ኣምላኽ ንህዝቡ ናይ ሓቂ ጥበብ ከም ዝሃቦም እናመስከረ ናይ ይሁዳውነት ይከላኸለሉ። ብትውፊት ኣይሁድ ዝተመሓላለፈ ጥበብ ዝሓዘለ ትምህርታት እውን ኣእትዩ ኣሎ። እናሓንሳእ ንውሕ ብዝበለ እናሓንሳእ ሕፅር ብዝበለ ምሳሌዊ ኣዘራርባ ንሃይማኖት ንስነ ምግባር ዕለታዊ ተግባራት ንዝምልከት ኣርእስቲ ሒዙ ይቐርብ። መቕድም ሕጊ ሙሴን ነቢያትን ጸኒሖም ዝሰዕቡ ጽሑፋትን ቅርሲ ዝኾነ ክቡር ትምህርቲ ኣመሓላሊፎምልና እዮም። ስለዚ ድማ ነዞም ትምህርትን ጥበብን ዝዓደሉና እስራኤላውያን ክነመስግኖም ይግባአና። ግናቶም ነዘን ጽሑፋት እዚኣቶም ዘንብቡ ኣፍቀርቲ ፍልጠት ንገዛእ ርእሶም ጥራይ ፍልጠት ክሕዙ ዘይኮነስ ንኻልኦትን ብቓልን ብጽሑፍን ምሕጋዝ ክኽእሉ ኣለዎም። በዚ ምኽንያት እዚ ድማ እዩ ኣባ ሓጎ ኢያሱ ንሕጊ ሙሴን ነቢያትን ነቶም ካልኦት መጽሕፍቲ ኣቦታትናን ከንብብ መደበ። ብዝግባእ ምስ ኣጽናዕ ድማ ጥበቡን ፍልጠቱን ንኻልኦት ምእንቲ ኸካፍል ናይ ገዛእ ርእሱ መጽሓፍ ጸሓፈ። እዚ ኸ ከምቲ ናቱ ፍቕሪ ፍልጠት ዘለዎ ኩሉ ናይ ገዛእ ርእሱ ዝኾነ መጽሓፍ ምእንቲ ክህልዎ ኣዝዩ ብዝበለጸ መንገዲ ሕጊ ሙሴን እናፈጸመ ምእንቲ ክነብር ኢሉ እዩ። እምበኣር ነዚ መጽሓፍ እዚ ብኽፉት ኣእምሮን ብጥንቃቕን ክተንብቦ ኣበራትዓኩም ኣለኹ። ሽሑ እኳ ብትግሃት ኣዝየ ዝጻዕርኩሉ እንተኾነ ገለ ሓረጋት ቁኑዕ ጌይራ ይተርጎምክዎን ክኸውን ይኽእል እየ እሞ በጃኹም ብትዕግስቲ ኣንብቦ። ከመይሲ እቲ ጥንታዊ ብኽሪ ጽሑፍ ዕብራይስጢ ናብ ካልእ ቋንቋ ክትርጎም ከሎ ኩሉ ሳዕ ልክዕ ሓደ ዓይነት ርድኢት ኣይህብን እዩ። እዚ ድማ ኣብዚ መጽሓፍ እዚ ጥራይ ዘይኮነ ብቐንዱ ኣብ ሕጊ ሙሴን ኣብ ነቢያትን ኣብ ካልኦት ጽሑፋት እውን እንተኾነ እቲ ትርጉም ካብቲ ብኽሪ ዕብራይስጢ ብመጠኑ ይፈላለየ እዩ። ንጉስ ኣውርጌት ምስ ነገሰ ኣብ መበል 38 ዓመት መንግስትነቱ ናብ ግብፂ መጻኹ ንቑርብ እዋን ኣብኡ ጸናሕኩ። ኣብኡ ከለኹ ብርክት ዝበለ መጽናዕቲ ክገብር ዕድል ስለ ዝረኸብኩ ነዚ ዝስዕም መጽሓፍ ክትርጉም ኣገዳሲ ኮይኑ ተራእየኒ። እቶም ብሕጊ ሙሴ ክነብሩ ዝደልዩ ጽቡቕ ጠባይ ዘለዎም ከምኡውን ክመሃሩ ዝደልዩ ኣብ ወፃኢ ሃገራት ዝነብሩ ብቐሊሉ ምእንቲ ክረኽብዎ ብዘለኒ ትግሃትን ክእለትን ክፍጽሞ ደለኹ። ጥበብ ኢያሱ ወዲ ሲራክ ምዕራፍ 1 ዕብየት ጥበብ ካብ ፍቕዲ 1 ክሳብ 21 ኩሉ ጥበብ ካብ እግዚኣብሄር እዩ ዝመጽእ። ኩሉ ጥበብ ከ ንዘላለም ምስ እዩ ዝነብር። ነቲ ያብ ወሰን ባሕሪ ዘሎ ሑፃ ወይ ንነጥብጣብ ዝናብ ወይ ንናይ ዘለኣለም መዓልታት ክቆፅር ዝኽእል መን እዩ? ቁመት ሰማይ፣ ስፍሓት ምድሪ፣ ዕምቀት ባሕሪ፣ ዕምቀት ጥበብ ክንደይ ከም ዝኾነ ዝፈልጥ መን እዩ? ጥበብ ቅድሚ ኩሉ ነገር ተፈጥረት፣ ምስትውዓል ካብ ዘለኣለም ነበረት። መበቆል ጥበብ ካብ ላዕላይ ሰማይ ቃል ኣምላኽ እዩ። መንገዲ ጥበብ እውን እቲ ንዘለኣለም ዝነብር ትእዛዝ እዩ። መበቆል ጥበብ ካበይ ከም ዝኾነ ዝተገልጸሉ ሰብ ኣሎ ዶ? ነቲ ረቂቕ ክእለታ ዝፈልጦ ኸ መን እዩ? ፍልጠት ጥበብ ዝተገልጸሉ ኸ ንመን እዩ? እቲ ዓብዪ ተመክሮ ጥበብ ዝተረድአ ኸ መን እዩ? ኣብ ዝፋኑ ዝተቐመጠ እምብዛ ዝፍራሕ በይኑ ፈላጥ ዝኾነ ሓደ ጥራሕ ኣሎ። ንጥበብ ዝፈጠራ ባዕሉ እግዚኣብሄር እዩ። ምስ ረአ ክብርቲ ምዃና ፈለጣ። ንዝፈጠሮ ዘበለኻ ብኣመሎ። ጥበብ ዘይተዋህበት ትወዲ ሰብ የልቦን። ኣብቶም ዘፍቅርዎ ግና ኣብዚሑ ኣፍሰሳ። ንእግዚኣብሄር ምፍራሕ ክብርን ልዕልናን እዩ። ዘውዲ ሓጐስን ደስታንካ ይደፋልካ። ንእግዚኣብሄር ምፍራሕ ንልቢ ሕጉሶ ነዊሕ ዕድመን ምሉእ ሓጐስን ከዓ ህበካ። መወዳታት ንእግዚኣብሄር ዝፈርሕ ሰብ ሰናይ እዩ። ብመዓልቲ ሞቱ እውን እግዚኣብሄር ክባርኾ እዩ። መጀመርታ ጥበብ ንእግዚኣብሄር ምፍራሕ እዩ። ነቶም እሙናት ጌና ኣብ ማህፀን ከሎ እያ ትወሃቦም። ንስታ ካብ ጥንቲ ዘበን ጀሚራ ምሳና እያ። እቲ ዝመጽእ ወለዶ ኸ እምነቱ ኣብኣ ኸውድቕ እዩ። ምልኣት ጥበብ ማለት ንእግዚኣብሄር ምፍራሕ እዩ። ንሳ ብህያባት ፈጺማ ትዕግበና። ልብና ብዝብህጎ ኩሉ ገዛእ ማእከልና ትመልእ። ዘውዲ ጥበብ ማለት ንእግዚኣብሄር ምፍራሕ እዩ። ብሰላምን ብምሉእ ጥዕናን ከም እትነብር ትገብረካ። ጥበብ ፍልጠትን ምስትውዓልን ከም ዝናብ ትሰድድ፣ ነቶም ዝቕበልዋ ድማ ክብሪ ትውስኸሎም። ሱር ጥበብ ንእግዚኣብሄር ምፍራሕ እዩ። ጨናፍራኻ ነዊሕ ዕድመ እዩ። ንእግዚኣብሄር ምኽባር ካብ ሓጢአት የርሖቕ። ንእግዚኣብሄር ዝፈርሕ ሰብ ንቕጥዑ ኣርሒቑ ይሰጎ። ገዛእ ርእስኻ ምምላኽ ካብ ፍቕዲ 22 ክሳብ 24 ምኽንያት ዘይብሉ ቁጣዓ ቅቡል ኣይኮነን። ከም እትወድቕ ክገብረካ ይኽእል እዩ። ተዓጊስካ ተጸበ። ድሓር በቲ ዝገበርካዮ ክትሕጐስ ኢኻ። ልክዕ እትዛረበሉ ግዜ ክሳዕ ዝበጽሕ ስቕበል እሞ በቲ ሰናይ ጠባይካ ዝና ክትረክብ ኢኻ። ጥበብን ክብሪ ኣምላኽን ካብ ፍቕዲ 25 ክሳብ 30
ጥበብ በዘራርባ ለባማት ሀብታም እያ ሓጣን ግና መንፈሳዊ ንምዃን ካብ ምንዓቕ ሓሊፎም ገለ ነገር የብሎምን። ጥበበኛ ክትከውን እንተደሊኻ ትእዛዝ እግዚኣብሄር ሓሉ ንሱ ኸዓ ብጥበብ ክመልእካ እዩ። ንእግዚኣብሄር ምፍራሕ ጥበብ እዩ፣ ገዛእ ርእሱ እውን ትምህርቲ እዩ። ንሱ ብእሙናትን ብትሑታትን ይሕጉስ እዩ። ንእግዚኣብሄር ፍርሓዮ፣ ትእዛዛቶ ኣይተፍረስ። ዝተኸፋፈለ ሓሳብ ሒዝካ ናብ እግዚኣብሄር ኣይትቕረብ። ኣብ ቅድሚ ሰብ ግብዝ ኣይትኹን። ብዛዕባ እትብሎ ነገር ተጠንቀቕ። ከይትወድቕ እሞ ኣብ ርእስኻ ውርደት ከይተምጽእ ኣይትጠዓበ። ውሽጢ ልብኻ ተንኰል ስለ ዝመልአ ንእግዚኣብሄር ከዓ ስለ ዘይፈርሕካዮ እግዚኣብሄር ንዅሉ ምስጢርካ ክገልጾ እዩ። ኣብ ቅድሚ ጉባኤ ኸዓ ከዋርደካ እዩ። ጥበብ ኢያሱ ወዲ ሲራክ ምዕራፍ 2 ኣብ ቅድሚ ኣምላኽ እሙን ምዃን ካብ ፍቕዲ 1 ክሳብ 18 ኣታ ወደይ ንእግዚኣብሄር እንተ ደኣ ክተገልግል ኮንካ ገዛእ ርእስኻ ንፈተና ኣዳሉ ቁንዑን ዘየናቓነቕን ኩን። ብግዜ ጸገምካ ኣይትተሃወኽ። ኣብ እግዚኣብሄር ተጸጋዕ፣ ካብኡ ከቶ ኣይትፈለ። ኣብ መወዳእታ ዕድሜኻ ድማ ክኽብረካ እዩ። ዝኾነ ነገር እንተ መጸካ ተቐበሎ፣ ውርደት እውን እንተ በጽሓካ ዕጉስ ኩን። ወርቂ ብሓዊ ዝፍተን፣ ጻድቃን ሰባት ድማ ብእቶን ውርደት እዮም ዝፍተኑ። ብእግዚኣብሄር ተኣምን፣ ንሱ ድማ ክሕግዘካ እዩ። ብቕኑዕ መንገዲ ሰጉም፣ ተስፋኻ ድማ ኣብኡ ግበር። ኣቶም ኩሉኹም ንእግዚኣብሄር ትፈርሑ፣ ምሕረቱ ክትርእዩ ተጸበይዎ፣ ከይትወድቁ ካብ ኣይትርሓቑ። ኣቶም ኩሉኹም ንእግዚኣብሄር ትፈርሑ እመንዎ፣ ዓስብኹም ከዓ ብርግጽ ክህበኩም እዩ። ኣቶም ኩሉኹም ንእግዚኣብሄር ትፈርሕዎ፣ ዘለኣለማዊ ሓጐስን ምሕረትን ሰናይ ህያባትን ክወሃበኩም ተስፋ ግበሩ። እስከ ንድሕሪት ተመሊስኩም ነቲ ናይ ጥንቲ ወለዶ ሕሰቡ። ኣብ እግዚኣብሄር ዝተኣመነ ሰብ እሞ ዝሓፈረ ወይ ህይወቱ ምሉእ ንእግዚኣብሄር ዘኽበረ እሞ ዝተሓድገ ወይ ከዓ ንእግዚኣብሄር ጸዊዕ መልሲ ዝሰኣነዶ ርኢኹም ትፈልጡ። እግዚኣብሄር ሕያዋይን ብምሕረት ዝመልአን እዩ። ሓጢኣት ዝሓድግ ብመዓልቲ መከራ ዘሕልወና ንሱ እዩ። እቶም ብግዜ ስደት ልቦም ዝመልቆም ኢዶም ዝለመሰ ብኽልተ መንገዲ ዝኸዱ ሓጢአተኛ ሰባት ወይሎም። እቲ ልቡ ዝመልቆ ፈራሕ ወይሉ እምነት ስለ ዘይብሉ ሓለዋ ኣይክረክብን እዩ። ኣቶም ተስፋ ዝቖረጽኩም ወይለኹም እግዚኣብሄር ክፈርድ ክመጽእ ከሎ ደኣ እንታይ ክትገብሩ ኢኹም? እቶም ንእግዚኣብሄር ዝፈርሕዎ ትእዛዛቱ ኣይፍርሱን እዮም። እቶም ዘፍቅርዎ ድማ ከም ፍቓዱ ኮይኖም ክነብሩ እዮም። እቶም ንእግዚኣብሄር ዝፈርሕዎን ዘፍቅርዎን ክሕጉስዎ ይጽዕሩ፣ ንገዛ ርእሶም ከዓ ንሕጉ የግዝኡ። እቶም ንእግዚኣብሄር ዝፈርሕዎ ኩሉ ሳዕ ኸገልግልዎ ድልዋት እዮም። ኣብ ቅድሚኡ እውን ገዛ ርእሶም ትሕት የብሉ። ዕቤት ምሕረቱ ከም ዕቤት ግርሙ እዩ። ኣብ ኢድ ሰብ ከም ምውዳቕ ኣብ ኢድ እግዚኣብሄር ምውዳቕ ይበልጽ ድማ ይብሉ። ጥበብ ኢያሱ ወዲ ሲራክ ምዕራፍ 3 መሰል ወለዲ ካብ ፍቕዲ 1 ክሳብ 16 ደቄ ንዓይነ ኣቦኹም ስምዑኒ፣ ተሓሊኹም ብሰላም ምእንቲ ክትነብሩ ከምዚ ዝብለኩም ግበሩ። ከመይስ እግዚኣብሄር ንወለዲ ኣብ ልዕሊ ደቆም ስልጣን ሂቦም እዩ፣ ኣደ እውን ኣብ ልዕሊ ደቃ ስልጣን ከም ዘለዎ ኣረጋጊጹ እዩ። ነቦኻ እንተ ኣኽበርካ ሓጢአትካ ይስተስርየልካ፣ ነዲኻ እንተ ኣኽበርካ ኸ ብዙሕ ሃብቲ ትድልብ። ነቦኻ እንተ ኣኽበርካ ሓደ መዓልቲ ድማ ደቅኻ ክሕጉሱኻ እዮም፣ እግዚኣብሄር ከዓ ጸሎትካ ክሰምዕ እዩ። ነቦኻ ብምኽባርን ነዲኻ ከም እትሕጐስ ብምግባርን ንእግዚኣብሄር እንተተኣዘዝካ ዕድሜኻ ነዊሕ ክኸውን እዩ። ንወለድኻ ከም ባርኦም ኮንካ ተኣዘዞም፣ ምርቑ ናባኻ ምእንቲ ክዓስል። ነቦኻ ብእትብሎን ብእትገብሮን ኩሉ ኣኽብሮ። ምርቓ ወለዲ ኣባይ ትውልደ ጽና፣ መርገም ወለዲ ካብ ሱር መሰረቶም ይምንቅሶም። ነቦይ ኣዋሪደዮ እናበልካ ይትከበር። ከመይ ውርደት ኣቦኻ ክብርኻ ኣይኮነን። ክብርኻ ካብቲ ነቦኻ ዘረእኸዮ ክብሪ እዩ ዝመጽእ። ነዲኦም ዘይኽብሩ ውሉድ ውርደተኛታት እዮም። ኣታወደይ ነቦኻ ምስ ኣረገ ተኸናኽኖ፣ ብህይወት ክሳዕ ዘሎ ድማ ብገለ ነገር ኣይተሕዝኖ። ኣእምሮ እንተኣጥፈውን ተዓገሶ። ንስኻ ጥዑይን ሓያልን ስለ ዝኾንካ ኣይትንዓቆ። እቲ ንወላዲኻ ዝገበርካዮ ህያውነት እግዚኣብሄር ኣይርስዖን እዩ። ሓጢአትካ ንኽድምሰሰልካ ክሕግዘካ እዩ። መከራ እንተወደቐካ እግዚኣብሄር ነቲ ዝገበርካዮ ህያውነት ክዝክሮ እዩ እሞ ክሕግዘካ እዩ። ሓጢአትካ ድማ ከምቲ ብሙቐት ፀሓይ ዝሓቅቕ በረድ ክሓቅቕ እዩ። እቲ ነቦኡ ዘይሕግዝ ንእግዚኣብሄር ከም ዝጸረፈ እዩ። እቲ ነዲኡ ዘቆጣዐ ብእግዚኣብሄር ዝተረግመ እዩ። ትሕትና ካብ ፍቕዲ 17 ክሳብ 29 ኣታወደይ ኣብ ኩሉ ዕዮኻ ትሑትኩን፣ እቶም ብእግዚኣብሄር ቅቡላት ዝኾኑ ኸዓ ከኽብሩኻ እዮም። ኣዝኻ እንተዓበኻ ኣዝኻ ኸዓ ትሑትኩን። ሽዑ ኣብ ቅድሚ እግዚኣብሄር መጎስ ክትረክብ ኢኻ። ክቡራትን ውርያትን ዝኾኑ ብዙሓት ኣለዉ። እግዚኣብሄር ግና ምስጢሩ ንትሑታት እዩ ዝገልጸሎም። ሓይሊ እግዚኣብሄር ዓብዪ እዩ፣ ብትሑታት ከዓ ይኸብር። ነቲ ንዓኻ ኣዝዩ ጽንኩር ዝኾነ ነገር ክትርዳእ ኢልካ ይትፈትን ወይ ከዓ
نتي كاب عامخان لعلى زخونا نجر كتمرمر الكايت فتن نتي توهي بكا زلو حقيا سلاسلو نتي اكزابهر زيقر اتسالكا نجرات كتفلت ايد لكانيو كاب عامخان لعلى زخونا نجر إيركايت ملاس كما يتدرو توهي بكا زلو نجزا رسو كاب عامر الدي اتود سبن العليو بزح السبات بنا يجزا رسوم حسب تماريح ميقاقي اتقيقا حساباتهم كا نتفردوم نابقيقا يمرحو عينين تزيبلكا كتري اي تخيلني خا فلتت انت زيبلكا خا تبابا لني إلكاي تزارب هلخ انيا مخان عم موداتا ابسقاي كأتوكايو هلخ انت رأت فتوخين كا بهلخ كتافي خا هلخ انيا سب مكرا خطا عانيو حاتات انيا سب دما حاتات ابلع لحاتات يخمر اكي ابقاتهم سور سلس سردة عبت عبيتنياتات زلو مكرا فوسيا بلون فلاتات سبات كام مستلاتات يمهارو كم مهارو سلزدليو تنيلو ميسامعو ندخام متوات كاف فقد سلاسة كساب سلاسان حدن كم تيقهاز نزبل حوي مايزات فو ندخام متوات كا نحاتيات فو اتي بزعبا متأي عدلو زحاسب سب نخالو السبات سنناي قبرلوم كفا اما عالتيار كيبو ابزود قلوخا حاقس كرك كبيو تباب إياسو ود سيراك معرف أربعته كاب حدك سب عسرته ودي ندخام مبرايت سنو عين تدخاخل منخاخل لواد ما يتتبين نزت أمي سباي تحزنو نزت سآنا سباي تقطعيو تقطعين زول لسب ماليس كاما كراي توسخلو نلماناي كتخبرلو خل خاي تتبيو أبسقاي نزول للماناي حاجس كاي تنفقو ندخا حقو خاي تهبو نسون ريخيو ختبكا كم زير أخيو يتخون وين خرج مكا مخنيات يتهبو كمي مريلو بلبون تدارقي مكا فتاري نزولو تخسامعيو أب قبائي تفتاو كم اتخوون قبار أب كن مع بيت سواتكا رئيسخة تحتابل ندخات ان الكاسم عيو بلقوم كالون بسلام ملسلو نقفو كاب إرقفا ايو ان نقفو أفردخا تبعخون نزاقتامات كما بوخونم نديتاتوم دما كم سبا يمكن كارد ايين شعوكا مودت العل سميا وخد كووني خا كاب تأديخا تفكرا كابلي تسوخا كفكرا كايو تباب اتهبو عصبي كاب فقد عصر تحدى كساب عصر شعطة تباب ندكات أخبرهم نتم زدالي وخاة حقزهم اتنا عازة فكر هوا تفكر اتما نجيهم زدالي وخاة بحاقو سيملو اتنا تبابات نعزو حسب كبر خرا كبيو نابز خدا انتخدا اقزاب هير كبار خويو اقل قلت تباب زبالو اقل قلت تبين قدس دخون ايوم نتم نتباب زفكرو خا اقزاب هير يفكرهم اتز ازازا نهز بخفر ديو اتيا غالبو ناب ازقبر كا بسلام كنبريو امنتو ناب انت الاغيرو كرخبايو دكون كابو تقبلوم غنزبوم كغبروا ايوم بمجمرتا طبب طوي واي بزخانه منجد تمرحو فرحن رعدن اون تودقلو كساعه امنوخا سنه سرعه بمخبر تسقيو بتزازاتا زنبر انت خونه كتري اون تفتنو بدحرزي كيدون غيت ناوت ملسمو تحغوسو مستراتا خا تغلصلو فالول انت خدغنا تحدغو ناب طفاتو خيركا تنتينا تغدفو اب غزار اسخام امان كفاد عشرة كساب سلاسان حدن استوها بكا جزي ابكم نگر او علو كفا اكايت تغبر غزار اسخ حلو ناب غزار اسخ دما وردت اي تمتع كمي ناب حاتيس زمر حفرت علو كبرن مغوسن زمتع حفرت دما علو غزار اسخ خي تغد افلال اي تغبر ودكت كي سعب اكا دما ادلو اي تغبر تباب كاي تحبا ابتم اتشو جزي دما كام مزراب سگت اي تبال كمي تباب بزاربا تمرتخا كباف بزوة تقالاتيو زغلات انتر حاكي اي تزارب كل نگر كم زي تفلد كا زكر كي حفر كا حاتي اتكا تنازز نوح هزماي كتعاقتو اي تفتن قزا رأسخان عشا سبا اي تقزي تلوا هزبي ريخا دما اي تشارو من انت حاكي كسع موتون انت خونا تقادل اقزا بهير املخ باعلو خوا قال كايو ام مزراب هوخ اب ايو حما انشال البهالن اي تخون اب قزا كم زغوازمان بس اي تخون ناقل قلت خاخاي ترترم اداخا مخفال دنگوي انت داخوينكا كتكبل ايدكاي تزرقاح تباب اياسو ود سيراك معرف حموشتا بهاب تخاي تمكاح كافة ادحادة كساب شمونتا امنت كاب قنزب كاي تكبر ويزا اكلال لنيا تبال بدفيت كان بحي لخانا يتمراح كم دليت لبخاونا يتخيد قبل علي سلطان زلو سبيل بونا يتبال كمون تدعيلكا اغزابهير برقز كغطعكايو اغزابهير نخورا دنگوي يومو حاتيات غيرا زبت حني قدات بيل بونا يتبال حدقات حاتيات كركبيه
ኢልካ ብምትእማን ኣብ ልዕሊ ሓጢአት ሓጢአት ኣይትወሳኽ። ምሕረት እግዚኣብሄር ዓብዪ እዩ። ስለዚ ሓጢአት እኳ እንተ ኣብዛሕኩ ክሓድ ገለ እዩ ኣይትበል። ከመይ መዓትን ምሕረትን ክልቲዩ ምስ እዩ፣ ቁጥዑኡ ድማ ኣብ ርእሲ ሓጢአን እዩ ዝዓርፍ። ናብ እግዚኣብሄር ምምላስ ኣይትደንጊ፣ ሎሚ ፅባሕ እናበልካ እውን ኣይተድሓርሓር። ከመይ መዓት እግዚኣብሄር ሃንደበት ክፍኖ እዩ፣ ብመዓልቲ መቕፃዕቲ ድማ ክትድምሰስ ኢኻ። ብገንዘብ ሓረማ ይትተኣማመን፣ ብመዓልቲ ጥፍኣት ኣይጠቕመካን እዩ። ቀንዕናን ገዛ ርእስኻ ምግተአን፣ ካብ ፍቕሪ 9 ክሳብ 15 ዝነፈሰ ንፋስ ኣይውሰድካ፣ ብካልኦት ሰባት እውን ኣይትመራሕ። እቲ ክልተ ዝመልሓሱ ሓጢ ጥራይ እዩ ከምኡ ዝገብር። ርዲኢትካ ጭቡጥ ይኹን፣ ዝበልካዮ ቃል እውን ኣይትለውጥ። ንምስማዕ ድልው ኩን፣ ከይሓሰብካ ግና መልሲ ኣይትሃብ። እንታይ ከም እትብል ትፈልጥ እንተ ደኣ ኮንካ መልሲ ሃብ። እቲ ክትብሎ ዝደለኻ ዘይትፈልጥ እንተ ደኣ ኮንካ ግና ስቕበል። ጀረባኻ ክብሪ ወይ ውርደት ከምፃልካ ይኽእል እዩ። ውድቀ ሰብ ኣብ መልሓሱ እዩ። ሓማያዊት ኹን፣ ብመልሓስካ ተንኮል ኣይትፍሓስ። ንሰረቂ ውርደት ከም ዝረኽቦ ንክልተ ዝመልሓሱ ድማ ኣዝዩ ዘስካሕካ ሰቃይ ፍርዲ ክረኽቦ እዩ። ብዓብ ኾነ ብንእሽቶ ነገር መዕነዋ ኣይትኹን። ጥበብ ኢያሱ ወዲ ሲራክ ምዕራፍ 6 ካብ ፍቕድ 1 ክሳብ 4 ፈታው እምበር ጸላይ ኣይትኹን። ክፋእስም ከምቲ ንክልተ ዝመልሓሶም ሓጣን ዝግባእ ውርደትን ተግሳጽን እዩ ዘስዕበልካ። ብስምዒት ተደፊእኻ ገዛእ ርእስኻ ሓፍሓፍ ኣይተብል። እዚ ከም ጠላዕ ብዕራይ ኣብ ክልተ ክትርትረካ እዩ። ቈጽላ ከም ዝወደአት ፍርያ ከም ዝረገፈት ክትነቅጽ ከም ዝተሓደገት ኦሙን ክትከውን ኢኻ። ክፋእ ኣመል ንዝሓዙ የጥፍኦ፣ መፍቶ ጸላእቱ ኸ ይገብሮ። ሓቀኛን ሓሳውን ዕርክነት ካብ ፍቕዲ 5 ክሳብ 17 ጥዑም ዘረባ ፈተውቲ የብዛሓልካ፣ ልዙም መልሓስካ ኣብ ቅድሚ ብዙሓት ተፈተው ይገብረካ። ምስ ብዙሓት ዕርክነት ይሃሉኻ፣ ምኽርኻ ግና ካብ ሽሕሲ ምስ ሓደ ጥራይ ይኹን። ዓርኪ ክትገብር ከለኻ ከይፈተንካ ይትተዓራራኽ፣ ቀልጢፍካ ኸ ኣይትእመኖ። ከመይ ንገዛእ ርእሱ ምእንቲ ክጥዕሞ ጥራይ ዝተዓራርኽ ኣሎ። ጸገም ምስ ኣጐነፈካ ግና ካባኻ ይሃድም። ተሰልቢጡ ጸላኢ ዝኸውን ባእሲ ከም ዘለካ ኣሳጢሑ ዘሕፍረካ ዓርኪ እውን ኣሎ። ካብ መኣድኻ ዘይፍለ ኣብ መዓልቲ መከራኻ ግና ምሳኻ ዘይቀወም ዓርኪ ኣሎ። ምስ ሃብቶምካ ማዕሪኻ ይስራዕ፣ ነገልገልትኻ ድማ ብትብኣት ይእዝዞም። ምስ ተዋረድካ ግና ኣንጻርካ ይኸውን፣ ይሕባኣካ ናብኻ እውን ኣይቀርብን። ካብ ጸላእትኻ ርሓ፣ ካብ ፈታዊኻ ድማ ተሓሎ። እሙን ፈታዊ ከም ጽኑዕ ዋልታ እዩ። እቲ ሓደ እሙን ዓርኪ ዝረኸበ ብዙሕ ሃብቲ ከም ዝደለበ እዩ። ከም እሙን ዓርኪ ክቡር ነገር የልቦን፣ ንኽብሩ ድማ መምዘን የብሉን። እሙን ዓርኪ ምሉእ ጥዕና ከም ዝህልወካ ዝገብር ፈውሲ እዩ። ከም ዝበለ ዓርኪ ዝረኽቡ ኸዓ እቶም ንእግዚኣብሄር ዝፈርሑ እዮም። ቁኑዕ ዕርክነት ክገብር ዝኽእል እቲ ንእግዚኣብሄር ዝፈርሕ ሰብ እዩ። ዓርኩን ልክዕ ከምኡ እዩ ዝኸውን። ካብ ጥበብ ተመሃር ካብ ፍቕድ 18 ክሳብ 37 ወዴ ካብ ንእስነትካ ትሒዝካ ስነ ስርዓት ፍቶ። ምስ ሸየብካ ኸ ገና ጥበብ ክትረክብ ኢኻ። ከምቲ ዝሓርስን ዝዘርእን ፃዕራም ሓረስታይ ኮንካ ንጥበብ ደለያ። ጽቡቕ ምህርቲ ክተፍርየልካ ኸ ተጸበያ። ንቕሩብ ግዜ ጻዕሪ ክድልየካ እዩ። ድሓር ግና ቀልጢፍካ ኸ ፍርያ ክትበልዕ ኢኻ። ምስ ዘይተምሃረ ሰብ ጥበብ ኣዝያ ጨካን እያ ትመስል፣ ድኹም ምስ ኣይነብርን እዩ። ንሳ ንኽትፍትኖ ከም ሓደ ከቢድ እምኒ ሓይሊ ክትጻዕኖ እያ። ንሱ ኸ ከይዶንጌ ክድርብያ እዩ። ከመይ ጥበብ ከም ስማ እያ፣ ንብዙሓት ድማ ግልጺ ኣይኮነትን። ኣታወደይ ስማዓኒ፣ ተግሳጸይ ተቕበል፣ ንማዕዳይ ከ ኣይትንጸጎ። ንእግርኻ ብመቑሕ ጥበብ እሰሮ፣ ንርእታኻ ኣብ ክሳድካ ጻዓኖ። ሓንጊርካ ይኺድ፣ መቑሕ በርቲዕኒ ኢልካ ኣይተዓገርግር። ብዅሉ እንትነኻ ንጥበብ ሰዓባ፣ ብዘለካ ሓይሊ ድማ ትእዛዛት ሓሉ። ሃሰስ በላ ከምኡውን ድለያ፣ ባዕላ ክትግለጸልካ እያ። ምስ ሓስካያ ኸኣ ኣይትፈንዋ። ኣብ መወዳታ ነቲ ጥበብ እትህቦ ዕረፍቲ ክትረኽቦ ኢኻ። ኣብ ሓጐስ ከኣ ክትልወጠልካ እያ። ሽዑቲ መቓውሓ ጽኑዕ ዕርዲ ክኾነልካ እዩ። ዓርዑታ ድማ ክዳን ክብሪ ክኾነልካ እዩ። እዋ ዓርዑታ ወርቃዊ ጌጽ፣ መቓውሓ ኸኣ ዕጣን ክብሪ ክኾነልካ እዩ። ንስኻ ኸኣ ኸም ክዳን ክብሪ ክትክደና፣ ኣብ ርእስኻ ኸኣ ከም ኣኽሊል ሓጐስ ክትደፋ ኢኻ። ወዴ ድላይ እንተ ደኣ ኣሊካ ክትመሃር ኢኻ። እንተ ደኣ ጽዒርካ ኸኣ በሊሕ ክትከውን ኢኻ። ምስማዕ እንተ ደኣ ትፈቱ ኮንካ ፍልጠት ክትድልብ ኢኻ። ንኽትሰምዕ ጽን እንተ ደኣ ኢልካ እውን ጥበበኛ ክትከውን ኢኻ። ናብቲ ዓበይቲ ሰባት ዝእከብሉ ቦታ ኺድ። ነቲ ፈላጥ ኣለልዮ ምሱ ኸኣ ልገብ። መንፈሳውያን ሰባት ክትዛረቡ ኸለዉ ጽን ኢልካ ንምስማዕ ድልው ኩን። እተን ጥበብ ዝሓዘላ ምስላታት ከዓ ይምልኣኻ። በሊሕ ኣእምሮ ዘለዎ ሰብ እንተ ደኣ ርኢኻ ኣንጊህካ ብጽሓዮ፣ ኣጋርካ ድማ ንገዝኡ መንገዲ ጻጽ የውፃሉ።
ንትእዛዛት እግዚኣብሄር ኣጽንዓዮ ንሕጋጋት እውን ኩሉ ግዜ ኣሰላስሎ ንእምሮኻ ርድኢት ዝህቦ ንሱ እዩ እቲ ዘለካ ሃረርታ ጥበብካ ምልኣት ክረክብ እዩ። ጥበብ እያስ ወዲ ሲራክ ምዕራፍ 7 ምዕዶታት ካብ ፍቕዲ 1 ክሳብ 17 ክፋእ ዘበላይ ትግበር ክፋእኻ ኣይክበጽሓካን እዩ ካብ ሓጢአት ረሓቕ ንሱ ድማ ኸባኻ ኸርሐቕ እዩ ወዴ እታ ምድሪ 7 ዕዝፊ ፍዳኸይ ትፈደልካ ብዓመጻብ ዝተሓርሳይ ትዝራእ ዓብ ሽመት ክወሃበካ ናብ እግዚኣብሄር ኣይትጸሊ መንበር ክብሪ ክወሃበካ እውን ንንጉስ ኣይትለምኖ ኣብ ቅድሚ ኣምላኽ ኣይትመጻደቕ ኣብ ቅድሚ ንጉስካ ፈላጥ ምዃንካ ይተርኢ ዓመፅ ክተርሐቕ ዝኣክል ሓይሊ እንተ ዘይብልካ ዳኛ ኮንካ ክትሸየማ ኣይትተምነ እዋ ሓያል ሰብ መሰጓነፈካ ብኣድልዎ ከይትፈርድ እሞ ዝነበረካ ጽቡቕ ስም ከይተጥፍእ ይትረፍካ ንህዝቢ ኣይትዓምፆ ንገዛእ ርስኻ እውን ኣብ ቅድሚ ህዝቢ ኣይትዋርድ ንዝገበርከይ ሓጢአት ደጊምካ ይትግበሮ ድሮ እኳ በታ ሓንቲ ግዜ ዝገበርከይ ሓጢአት ክትቅጻዕ ኢኻ እግዚኣብሄር ነቲ ዘቕርበሉ ብዙሕ ህያባት ጽቡቕ ግምት ክህቦ እዩ እቲ ኣዝዩ ልዑል ዝኾነ ኣምላኽ መባኣይ ከቕርበሉ ከለኹ ክቕበለለ እዩ ኣይትበል ዘይደክም ጸለ ይኩን ምጽዋት ኣብ መሃብ ሸለል ኣይትበል ነቲ መሪሮ ዘሎ ሰብ ኣይተላግጸሉ ከመይ ዘዋርድን ልዕል ዘብልን ሓደ ኣምላኽ በይኑ እዩ ምስ ሓወኻ ኾነ ምስ ዓርክኻ ምህዝ ኣቢልካ ሓሶት ኣይትዛረብ ልምዲ ሓሶት ዘምፀኦ ረብሓ የብሉን እሞ ሓሶት ዝብሎ ንኸይትዛረብ ተጋደል ኣብ ማእኸል ጉባኤ ዓበይቲ ሃጠውቀተው ንኽትዛረብ ኣይተንስእ ክትጽሊ ከለኻኻ ምድግጋም ኣይተብዛሕ ልኡል ኣምላኽ ዝሃበና እዩ እሞ ጻዕሪ ዘለዎ ስራሕ ወይ ዕዮ ማሕረስ ኣይትጽላእ ኣብ ኣኼባ ሓጢአተኛታት ህዝቢ ኣይትጸንበር መቕጻዕቲ እግዚኣብሄር ቀልጢፉ ኸም ዝመጽእ ዘክር መቕጻዕቲ ሓጣን ሓውን ሓስኻን እዩ እሞ ኣዝኻ ትሑትኩን ምስ ካልኦት ዘለካ ሕብረት ካብ ፍቕዲ 18 ክሳብ 36 ንፈታዊኻ ምእንቲ ገንዘብ ኣይትጥለሞ እዋ ምእንቲ ኣብ ዛዕሎም ዘሎ ወርቂ ኢልካ ነቲ ናይ ሓቂ ሓውኻ ኣይትጥለሞ ዕድልካ ይተጥፍእ ወርጃን ለባምን ዝኾነት ሰበይቲ ተምርዖ ከመይ መጎስ ዘለዋ ሰበይቲ ካብ ወርቂ ኣዝያ ትሕረ ነቲ ዕዩኡ ብእምነት ዝፍጽም ኣገልጋሊ ኢኻን ነቲ ብተወፋይነት ዘገልግለካ ዋዕላይካን ኣይትዓምፆም ነቲ ለባም ዝኾነ ኣገልጋሊ ኢኻ ከም ገዛእ ርእስኻ ጌርካ ኣፍቅሮ ሓርነቱ ድማ ሃቦ ከብቲ እንተኣለዋኻ ጓስየን ዘርባሕኻ እንተኾይነን ድማ ሓዘን ደቂ እንተኣለዉኻ ቕጽዓዮም ካብ ንእስነቶም ኣትሒዝካ እዙዛት ኮይኖም ከም ዝዓብ ይግበሮም ኣዋልድ እንተኣሊናኻ ክብሪ ንጽህነን ምእንቲ ክሕልዋ ተጠንቀቐለን ምስኣትን ዘለካ ርክብ ካብ መጠን ይሕለፍ ንጓልካ መርዕዋ ዓብዪ ጉዳይ ከም ዝፈጸምካ እውን ፍለጥ ግናኸ ንለባም ሰብ ሃባ እቲ ሕጉሰካ ሰበይት እንተኣልያትካ ኣይትፍትሐያ ትጸላእ እንተኮንካ ግና ይትእመና ንወላዲኻ ብምሉእ ልብኻ ኽብሮ ነታ ብክንደይ ጻዕሪ ዝወለደትካ ኣዲኻኸ ኣይትረስዕ እያ ካብኦም ከም ዝተወለድካ ዘክር ምስቲ ንዓኻ ዝሃቡኻ ውህበት ዝመዛዘን እንታይ ሞሳኽ ትመልሰሎም ትኽእል ንእግዚኣብሄር ብዅሉ እንትናኻ ፍርሓዮ ንኻህናቱ ኸ ኣኽብሮም ንፈጣሪኻ ብዅሉ ሓይልኻ ፍቅሮ ነቶም ኣገልገልቱ ድማ ኣይትሕደጎም ንእግዚኣብሄር ፍርሓዮ ንኻህና ኽብሮ ከምቲ ዝተኣዘዝካዮ ድማ ብጽሒቱ ማለት በኽርእቶትካን ኣብ ክንዲ ሓጢአት ዝውሃብ መስዋእትኻን ናይቲ ዝጽዋእ እንስሳ ክልተ ኢድን ምእንቲ ጽድቂ ዝቐርብ መስዋእትን በኽርእቶት ናይቲ ቅዱስ ዘበለ ኵሉን ሃቦ በርኸትካ ፍጹም ምእንቲ ክኸውን ንድኻታት ሓግዞም ብህይወት ንዘሎ ዅሉ ብልግሲ ሃብ ንምዉትካ ህያውነትካ ይትንፈገሉ ንዝበኺዩ ደንግጸሎም ምስ ዝሓዝኑኻ ሕዘን ንሕሙም ካብ ምብጻሕ ስግጥ ኣይትበል ከምዚ ዝበለ ግብሪ ተፈታዊ ዝገብረካ ኣብ እትገብሮ ዘበለ ኵሉ መወዳእታ ኸዘክር ሓጢአት ውናይ ክትገብርን ኢኻ ጥበብ እያሱ ወዲ ሲራክ ምዕራፍ 8 ሚዛናዊ ምዃን ካብ ፍቕዲ 1 ክሳብ 19 ኣብ ኢዱ ምእንቲ ከይትወድቕ ምስ ሓያል ሰብ ኣይትተሃላለኽ ብላእ ሂቡ ከይሰዕረካ ምስ ሃብታም ሰብ ኣይትበኣስ ከመይ ወርቂ ንብዙሓት ሰባት ኣጥፊ እዩ ንነገስታት ድማ ኣበላሽ እዩ ነግራም ምስ ዝኾነ ሰብ ኣይትማጎት እዚ ኣብቲ ኣጊድዎ ዘሎ ሓዊ ዕንጨይቲ ምውሳኽ እዩ ነቦታትካ ከይተዋርድ ምዕበይ ምስ ዘይብሉ ሰብ ኣይትዋዘ ካብ ሓጢአት ንዝንሳሕ ሰብ ኣይትንቀፎ ኵላትና መቕጻዕቲ ዝግባአና ሰባት ምዃንና ዘክር ንሰብ ምስ ኣረጋይ ትንዓቆ ንሕና እውን ንኣርጊና ዘለና ዝኾነ ይኹን ንሱ ሰብ ሞይትኢልካ ይትተሓጐስ እኳ ዳ ኵሉና መወቲ ከም ዝኾንና ዘክር ንዘረባ ፈላጣት ኣይትንዓቆ እኳ ዳ ነቲ ዝብሎ ምስላታት ኣጽንዓዮ ከመይ ካባታቶም ትምህርቲ ክትቀስም ኢኻ ንዓበይቲ ሰባት ከመይ ጌርካ ከም እተገልግሎም እውን ክትመሃር ኢኻ ንዘረባ ዓበይቲ ሸለል ኣይትበሎ ከመይ ንሳቶም እውን ካብ ኣቦታቶም እዮም ተማሂሮሞ ካባታቶም ምስቲ ውዕል ክትድልብ ኢኻ ኣብቲ ዘድልየሉ እዋን እውን ከመይ ጌርካ ክትምልስ ከም ዝግባአካ ክትመሃር ኢኻ ሓጢአተኛ መመሊሱ ሓጢአት ክገብር ምኽንያት ኣይተሃቦ እንተዘይኮነ ንስኻ ገዛእ ርእስኻ
ኣብቲ ንሱ ኣጊድዎ ዘሎ ሓዊ ክጥበስ ኢኻ። ከይስልበጠካ እሞ በቲ ዝተዛረብከዮ ቃላት ገይሩ ከየጥቃዓካ ምስ ጠገለ ዘይብሉ ዳንደ ሰብ ክትዋሳ ኣይትኺድ። ካባኻ ንዝሐይል ሰብ ኣይተለቅሕ። እንተ ደኣ ለቂሕከ ግና ከም ዝጠፋእካ ጌርካ ገምቶ። ካብ ኣእምኻ ንላዕላብ ዝኾነ ዋሓስ ኣይትኹን። እንተ ደኣ ተዋሒስካ ግና ክትከፍሎ ከም ዘለካ ገሚትካ ሓሰበሉ። ንዳኛ ይትኽሰሶ። ስልጣን ስለ ዘለዎ ንስዩ ዝረትዓካ። ጾር ከይኮነካ ምስ ዳንደ ሰብ መገሻ ኣይትኺድ። ከመይ ንስባህ ከም ዝበለ እዩ ዝገብር። ብናቱ ዕርሽነት ከዓ ንስኻ ክትጠፊ ኢኻ። ምስ ቅጡዕ ሰብ ኣይትበኣስ። ኣብ ጸምጸም በረኻ እውን ምስ ኣይትኺድ። ንዑኡ ደም ምፍሳስ ኢምንት እዩ፣ ሓገዛይ ክረክብን እዩ ኢሉ ኣብ ዝገመተሉ እዋን እውን ክቐትለካ ይኽእል እዩ። ምስጢር ክዓቁር ኣይክእልን እዩ እሞ ምስ ዓሻ ሰብ ኣይትምከር። እንታይ ከም ዝወልድ ስለ ዘይትፈልጥ ነቲ ብምስጢር ክትሓዝ ኣለዎ እትብሎ ነገር ኣብ ቅድሚ ባዕዲ ሰብ ኣይትግበሮ። ሓጎስካ ምድር ባይ ምእንቲ ከይኮነካ ምስጢርካ ንዝኾነ ሰብ ኣይትግለጽ። ጥበብ እያሱ ወዲ ሲራክ ምዕራፍ 9 ንኣንስቲ ብዛዕባ ዝተዋህበ ምኽሪ ካብ ፍቕዲ 1 ክሳብ 9 በታ እትፈትዎ ሰበይትኻ ኣይትቕናዕ። ተመሊሱ ንዓኻ ዝጐድእ ክፋእ ትምህርቲ ኣይትምሃራ። ከይትመልከካ ገዛ ርእስኻ ኣሕሊፍካ ንሰበይቲ ኣይትሃብ። ብመፈንጠራ ከይተትሕዘካ ካብኣ መንዝራ ሰበይቲ ርሓ። ከይተስሕተካ ካብ ድራፊት ጓል ኣንስተይቲ ርሓ። ክልቲኹም ብከቢድ ከይትቕጽዑ ንሓንቲ ድንግል ኣተወኪርካ ኣይትጠምታ። ዘለካ ርስቲ ኩሉ ከይተጥፍእ ገዛ ርእስኻ ናብ መንዝራ ሰበይቲ ኣሕሊፍካ ኣይትሃብ። ስለዚ ብኸተማ ክትሓልፍ ከለኻ ቀልባዕባዕ ኣይትበል። በቲ ሰብ ዘይብሉ ወገናት እውን ኣይትዘውር። ጽቡቕ መልክዕ ዘለዋ ሰበይቲ እንተረእኻ ናብ ካልእ ገጽካ ጠምት። ጽባቕኣ ንኻልእ ስለ ዝኾነ ኣተኪርካ ይጠምታ። ፍቕሪ ጽበቕቲ ሰበይቲ ከም ሓዊ በሊዕዎም ዝሰሓቱ ብዙሓት እዮም። ልብኻ ምስኣ ከይሰልል እሞ ብስምዒት ተደፊእኻ ናብ ጥፋኣት ከይትጠሕል ምስ ሰበይቲ ሰብኣይ ክትበልዕ ወይ ሓቢርካ ነቤት ክትሰቲ ኣብ ማኣዲ ኮፍ ኣይትበል። ምሕዝነት ምስ ካልኦት ሰባት ካብ ፍቕዲ 10 ክሳብ 16 ሓድሽ ምስኡ ክመዛዘን ኣይክእልን እዩ እሞ ዓርኪ ቐደምካ ይተጥፍእ። ሓድሽ ዓርክነት ከም ሓድሽ ነቢት እዩ። በቲ ነዊሕ ዘበን ዝጸንሖ እዩ መቐረት ዝውስኽ። መወዳእቱ እንታይ ከም ዝኾነ ኣይትፈልጥን ኢኻ እሞ ክብሪ ረኺቡ ኢልካ ብሓጥእ ሰብ ኣይተቕና። ካብ እግዚኣብሄር ዝረሓቑ ሰባት ብዝሕጐሱሉ ነገራት ኣይትተሓጐስ። ህይወቶም ምሉእ በደለኛታት ኮይኖም ከም ዝነብሩ ዘክር። ካብቲ ክቐትለካ ስልጣን ዘለዎ ሰብ ርሓ። ብዛዕባ ህይወትካ ይክትፈርሐን ኢኻ። ግድን ኮይኑ ኣብ ጥቕኡ እንተቐረብካ ግና ኣዝዚኻ ጥንቁቕ ኩን። እንተዘይኮነ ክቐትለካ እዩ። ኣብ መንጎ ውሕቡእ መፈንጠራ ትመላለስ ከም ዘለኻ ቁልዕ ዕላማ እውን ከም ዝኾንካ ፍለጥ። ብዝከኣለካ መጠን ምስ ጎራብትኻ ተፋለጥ። ምኽርኻ ግና ምስ ትፈላጥ ይኹን። ዝርርብካ ምስ ፈላጣት ሰባት ይኹን። ኩሉ ዝርርብካ ኸዓ ብዛዕባ ሕጊ ልዑል ኣምላኽ ይኹን። መቋረስትኻ ቅዱሳን ሰባት ይኹኑ። እቲ ዝስምዓካ ሓበን ከዓ ንእግዚኣብሄር ብምፍራሕካ ይኹን። መራሕቲ ህዝቢ ካብ ፍቕዲ 17 ክሳብ 18 ሓደ ኽኢላ ሰብ በቲ ዝገበሮ ነገር ይነኣድ። ጥበበኛ መርሓ ህዝቢ ኸዓ በዘራርቡ ይፍለጥ። ለፍላፊ ሰብ ኣብ ገዛእ ኸተምኡ ኩሉ ሰብ ይሃድሞ። እቲ ተሃዊኹ ብዘይ ምጥንቃቕ ዝዛርብ ድማ ይጽላእ። ጥበብ እያሱ ወዲ ሲራክ ምዕራፍ 10 ካብ ፍቕዲ 1 ክሳብ 5 ፈላጥ መራሒ ንህዝቡ ይምህሮም። ግዛኣት ፈላጥ ሰብ ስሩዕ እዩ። መኳንንቲ ንመርሓ ህዝቢ ይመስሉ። ኣብ ከተማ ዝነብሩ ህዝቢ ንኸንቲባታ ኸተማ ይመስሉ። ዘይተማሃረ ንጉስ ንህዝቡ ያዕንዎም። መስተውዓሊ መራሒ ዝረኸበት ከተማ ግና ተዓቢ። ኣብ ምድሪ ዘሎ መንግስቲ ኣብ ኢድ እግዚኣብሄር እዩ። በቢግዜኡ ኸ ምድብ መራሒ ይምዝዘሉ። ዓወት ሓደ ሰብ ካብ እግዚኣብሄር እዩ። ንመራሒ ክብርን ሽመትን ዝህቦ ንሱ እዩ። ትዕቢት ካብ ፍቕዲ 6 ክሳብ 18 ዝኾነ በደል ርኢኻ ምስ ጎረቤትካ ይትቆጣዕ። ተቆጢዕኻ ከለኻ ገለ ነገር እኳ ይትግበር። ትዕቢትን ምጉዳል ፍትሕን ብእግዚኣብሄርን ብሰብን ጽሉእን ፍንፉንን እዩ። ምጉዳል ፍትሕን ትዕቢትን ሃብትን ምኽንያት ዕንወት መንግስታት እየን። ገና ብህይወት ከሎ ሰብነቱ ዝፈርስ ሓመድን ሓሙኽሽትን ዝኾነ ሰብ ከመይ ኢሉ ክዕቢ ይኽእል? ነዊሕ እዋን ዝገበረ ሕማም ንሓኪም የገርሞ። እቲ ሎሚ ብህይወት ዘሎ ንጉስ እኳ ጽባሕ ሬሳ እዩ። ከመይ ሰብ ምስ ሞተ ርስቱ ሃመማን ለመም ዝብሉን ሓሰኹን እዮም። ሓደ ሰብ ትዕቢት ክጅምር ከሎ ካብ እግዚኣብሄር ይርሐቕ። እዋ ልቡ ካብ ፈጣሪ ይርሐቕ። ናይ ትዕቢት መጀመርቲ ሓጢአት እዩ። እቲ ኣብ ትዕቢቱ ደሪቑ ዝነብር ሰብ ከዓ ክፋት ይተፍእ። ስለዚ እውን እግዚኣብሄር ኣብ ልዕሊዮም መሪር መቕጻዕቲ ኣውርደሎም፣ ፈጺሙ ድማ ኣጥፎኦም። እግዚኣብሄር ንመራሕቲ ካብ ዝፋኖም ደርበዮም፣ ንትሑታት ድማ ኣብ ክንዶኦም ኣንበሮም። እግዚኣብሄር ንዕቡያት ሃገራት ካብ ሱረን መንቆሰን፣ ኣብ ቦታን ድማ ትሑታት ሃገራት ተኸለ። እግዚኣብሄር ንምድሪ ኣህዛብ ገልበጠ፣ ንዓኣቶም ከዓ ካብ ሱር መሰረቶም ኣጥፎኦም። ንገለ ካብኣቶም ኣልገሶምን ኣጥፎኦምን፣ ንመዘከርቶም ድማ ካብ ገጽ ምድሪ ደምስሶም። ኩርዓት ንሰባት ኣይተፈጥረን፣
ندر زلو قطع كابانستين زتول زتو هباي نبران كبر زقبو هزبي كفاد عصر چعتا كساب عصران حموشن اتي خبر زقبو عاليت عاليت ود سبيو اوا اتن اقزابير زفرح عاليت كبري قبو ايو اتي خبر زي قبو عاليت عاليت ود سبيو اوا اتي تئزاز اقزابير زفرس عاليت كبري قبو ايو مراحي بتم زصعبو كخبر قبو ايو اقزابير دمانو تم زفرحو كخبروم قبو ايو ني عاوت مجمرتا اقزابير مفرح ايو ني ودكت مجمرتا خا هلخن تعبيتين ايو كبر هبتامات كونا كبر ورياس سبات كومون كبر دخات السبات نقزابير مفرح ايو بليح امروز اللو دخا كبر ختكلو كون عاي كونن نحات ادما خبر ختبو قبو عاي كونن عبسب دانيا قزاي كبرات ايوم كابتن نقزابير زفرح سبز عبقنا كاباتو محادو كويلبون حراز خونو سبات اقل قلتي لبامات باريو كخونو ايوم لبام سب دما اعزم زمن ايوم بزعبا تحتنا كابفود اسران شدشن كساب سلاسان حدن ايوخا خطعيوخا لخا بفلتات كايت تحبن ابس انت كل هذا ما يتكبر كاب تدرر الات زيب اللو كنسو زجهر سب اتزع يومو كاب زدلين العلي زلو سب حيش ودي تحوت بمخان حابني سمعكا نرأسخا توسدو خبرخا متن كيخون اب قزارو سوحات اتنا زقبر سب تبو اللخا زبلو منيو قزا هيوتون زوارد سبك زخبرو منيو دخا سب بزلو فلتات يخبر هابتام سب دما بزلو هابتي يخبر دخا كنسو زخبر سب هابتام مسكونا دا كنديك خبر يو هابتام كنسوس توارد سبك دخا مسكونا